ኣሜሪካ ዶ ጓለ ናይ መወዳእታ ክፋል በቃ ካብታ ሰዓት ኣብ 4 ሚኒት እንተደይባ ሃንጎላ ካለ ከሐስብ ጀመረ ተዓሚቱ ምስትሪኦ ነተን ከናፍሮ ክትስእመን ትብህግ ከም ቀደሙ ጸጉራ ክደሕሳ ኩሎ ተራስም ኢዜኮነስ አፍሊ ስምዒት እንዳተሰመዐ መቃበላ የአጋራ ኣብ ነፍሱ ተሰቅረን ዘይአምራን ኣብ ነፍሱ ጥብቅ ኢላ ተሓቅፎ የግዳስ ንሱ ግዲ ኣይገበረላን ሓድሽ ነገር ዘሎ ኮይኑ አይተሰምዖን በከምዚ እትምቀራቦ አመና እንዳዛይደ መጸ ከምሉሊ ዝከናከና ከመስተያየት ዝወላውላ ከም ብኬሪ ወዲኣ ህትስብር በጥንቃቅ ዝሕልዋ ዝኾነ ደላ ደገ ምስት ኸይድ ኣብ ነፍሱ ከፍ 30 ደቂቃ እንዳደወለ ደሓያ ይገብር ነፈጣሪ ብዙሕ ነገር ይኸሙትን ምኖ ከምዚ አይነት ሰብ ክሕበካ ከሎ ግና እንታይ ዘይሓፍካኒ ዘበል እንዳበለት በቃ ብዘይ ልባ ሚእቲ ካብ ሚእቲ ኣፍቀረቱ 4 ነጥቢ ቀልዓለም ምውልዋል ዘይብሉ ንጹሕ ፍቅራ ብዘይ ብቅ ማለስ ካይተጸበተ ክትልግሰሉ ጀመረት ንሱን ኣይሓፈራን ካይተረድኦም ከማስተሽ ተጣበቁ ንኦም ክትመቀሊልካ ካብ መፈታን ንሰማይ ብኢደይ ሲሂበ ከወርዳ ኢልካ መክታ ይቀልል ኩሉ ዝውሃብ ብዘይ ብቅ ሓበቶ ግና ሓንቲ ነገር ተረፋ ድንግልና ኣብ ህይወታ ብዙሓት ኣወዳት ተላለደ ኣንበር ሸህ ግዜ ንፍቅርን ስጋ ርክብ ይሃትዋ እንተነበሩ ነታ ክብረታስ ክሳብታ ሰዓት ኣሕሊፋ ኣይሓበታን ኣውሪዳ ኣደይባ ዋላ ምስኡ ንሓዋሩ ይንበር ኣይንበር ብዘይ ገድስ ነዚ ክብሪ ዝበቀ ሰብ ንሱ ጥራሕ እዩ ዝመፀ ይምፃ ክንድኦ ዘፍቅረኒ ዝሓልል ሰብ ክርከብ ማለት ዝሕሰብ እዚ ኩሉ ኣዋራ ኣብ ሓንቲ ዓራት እንዳደቀስና በገይጋ ከማን ተንኪፉና ይፈልጥን ክብረተይ ጓልነተይ ሓሊለይ ስለዚ ክብረተይ ንኡ እንተወፊሉ ይህዶ እምበር ኣይበዝሆን ድሓር ከዓ ካለ ማንም መፂኡ ካይደ ከመፃዕር ክወስዳ ስለዝኽእል ሕጂ ኣብ ዝግባእ ሰብ ከረከበ ኣብ ዝብል መደመታ ምስ በፅሕት ድንግል ምዃነ ምስ ነገርኮ ምናልባት ከምቲኦም ሓነፍነፍ ዝብሉ ኣወዳት እንተኾይኑ ኣይገድፈኒ ስለዚ መጀመርታ ድንግል ምዃነ ከነግሮ በታ ሓደ ከማን ዋላ ዳ ጠባይ ጽቡቅ ገይሩ ይፍለጦ ዳ ኣንበር ምሻሎ ቅርቡ ናይ ወዲ ነገር ስለዚ ይፍለጥ መምዘል ይኮነኒ ስለዝበለት ከም ኣመሎም ሓደ ምሸት እቲ ወዲ ገዝኡ ወፂ ስለዝነበረ ኣብ ዓራት ኮይኑ ፊልም እንዳረኣየ ከሎ ኣብ መንጎ ገና ስምዓን እንዶ ካሓተካ እዚ ኩሉ ሓቂፍካን እንዳሓደርካ ስምዒት የብልካ እንዲሁ ክስዕማ ገልዒልካ ሓሲብካ ትፈልዶ ምስ በለቶ ስምዒት ዘይብል ሰብ ኣሎ ዲ ኮይኑ ግና እተፈልልና ኣብ ምቁጻር ንዓና ከዓ ሓደ ፈጣሪ ካብ ዝሓበን ጸጋ እንተሎ ስምዒት ምቁጻር እንተበላኳ በል ሓደ ነገር ስምዓኒ ድንግል ምስ በለቶ ኣከንደ ሓራፍራብ ዝብል ዝያዳ ኣደንገጸቶ እምበርከ መጽዓ ከጸልኑተ ዝብል ኣተሓሰባ ስለዝመጹ ሸህ ግዜ ይፈተዋ ዳ ኣምበር መስኣ ከም ዘይቀጽል ውሽጡ ይነግሮ ስለዘሎ ጓልነታ ንክወስድ ሓርጎፍ ከፍ ኣይበለን እዚ ኩሉ ድንግል ምዃና ነጊራ ዋል ሓደ ግብረ መልሲ ስለዘይረከበት ተሓረቕ ጀመረት የገዳስ ኣብ ልዕሊ ዘለዎ ኣኽብሮት ማራ ዘያደ እዚ ከምዚ ኢሉ ከሎ ናይ ፕሮሰሳ ጉዳይ እንዳተቃረበ ስለዝመፀ ልዕልማን ኣብ መንጎኦም ዘሎ ህይወት ኣተሓሰባ እምበርከ ከመይ ክኸውን ንሱ ኣሜሪካ ወይ ሞቲ ዝብል ካልኦት ሰባት ፕሮሰስ ቀሪቡሎ ክበሃል ከሎ ስምዖም ሓጎስ ወሰን የብሉን ንዓግና ከም ሞት ኣደ እንዳኸበዳ መፀ እንታይ ከም ትገብር ኣቕላ ፀባ እንታይ ዓይነት ሜላ ተጠቂማ ናብ ኤሮጳ ከም ዝኸይ ክትገበር ክትሓስብ ጀመረ እምበርከ ንሱ ኣሜሪካ እንተኣትዩ ኣከለ ኣትዩ ክሳብ ዝደላደል ብዙሕ ግዜ ክወስድ እዩ ንሳ ምስኡ ናብ ኣሜሪካ ካይትብገስ ከዓ ስድራኣቲ መንገዲ ሓደገኛ ስለዝበሉ እሞ ከዓ ዝተወድአ ፕሮሰስ ስለዘለዋ ዘይሕሰብ እዩ ኣብ መንጎ ተቐርቀረት ኣዕላ መሊሳ ኣፅበበት እሱ በወገኑ መዛንኡ ኤሮጳ ኣትዮም ገሊኦም ቋንቋ ወዲኦም ስራሕ ክጅምሩ ገሊኦም ኣብ ትምህርቲ ገሊኦም ተመሪኦም ድሮ ደቀ 3 ዓመት ኣብፅሖም ኮታስ ብሓፂሩ እንተስ ተሓጊሶም ድም ተካፊኦም ኣብታ ዝሓሰበ ቦታ ስለዝበፅሑ ህይወቶም እንዳመርሑ ንሱ ብኮፎ ኣብ ሱዳን
ብዘይዋል ሓደ ፍረ 4 ዓመት ምስ ኣውፀረ ሸሕ ግዜ እቲ ዝሓለፈው ግዜያት እንተ ተሓሳሰበካ ክንያ ኣቕሊ ንፅማም ረሃዋ ከም ዘሎ ስለ ዝፈልጥ ካብ ዕላምኡ መደቡ ፈልከት ክብል ኣይተረኣየን። ዋላ እኳ እዚኣ ምስኡ ዘላ ጓል ብሓቂ ዘይትክሰር ብሕጂ 100 ዓመታት እንተ ዝነበር እኳ ክንደኣት መፃሉ ጓል ከም ዘይረክብ ይፍለጥ እምበር ዕላማ ይኣኸለ ሰማይን ምድርን ይላገብ ዝሓሰብካይ ወይ ዝጀመርካይ ዕላማ እንተሓሊካ ብዝኾነ ብጎኒ ዝመፅእ እንቅፋታት መሰናክላት ከይተኣገድካ ዋላ ውሽጥኻ ከይተረፈ እንዳደመየ ኣብታ ዝሓሰብካያ ቦታ ከይበፅሕኻ ካብ መንገድኻ ክትዕለ የብልካን ዝብል ሃቦ ተሓንጊጡ እንዳተጓዓዘ ከሎ ፕሮሰሳ ስለ ዝተወድአ በጃኻ ኤሮጳ ምስ ኣተኹ ከም ሰብኣይ ኣመዝጊ ፕሮሰስ ገብረካ እንተብለተካ ወይ ሰዓት ምፍላይ ምስ ኣኸለ ከመይ ኢላ ክትፍለየ ክፋል ኣካላታት ጥራሕ ዘይኮነ ሙሉእ ኣካላት ኣብ ሱዳን ገዲፋ ናበይ ክትከይድ ኣብ ሂወታ ካብ ዝገበረቶ ውሳነታት እቲ ዝኸበደ ነገር ተሎ እዚ ካብ ኮስኪሶም ዝኣይዋ ስዳ ክትፍለ ከላ ከማን ማዕረክ እንደዚ ኣይከበዳን ውሽጣ ካይተበገሰት ብናፍቆት ተቃፀለት ምፍላይ ማራ ከበዳ ካብ ገዛ ኣትሒዛ ክሳብ መንገዲ ኣየር ዝነብዓቶ ነብዓት እንተ ዝአከብ ነይሩ ቀላይ ምሰርሐ ኣብ ነፍሲ ወከፍ ዳይቕ ሕርመት ልባ ብፍጥነት እንዳሃረመት ኣብ ኣፍ ደገ ኤርፖርት በፅሐት ሻንጣ ካብ መኪና ወረደ ቀርሚ ምጋሳ 3 ሰዓት ስለ ዝበፅሑ ካብ ሕቅፍኡ ከይተፈለየት ንሰዓት ዝኣክል ተነኽኒኻ እንዳባኸየት በጃኻ እቲ ናይ ኣሜሪካ ጉዳይ ገዲፍካ ኣነ ከም ሰብኣይ ኢለ ከመዝግበካ ተፀበኒ እንተበለቶካ ወይ ዋላ እኳ ኣሜሪካ ምስ ኣተወ ኣብ ዝኣተወ ትእተው ተመሪኡ ክወስዳ ከም ዝኽእል እንተፈለጠ የግዳስ ብዙሕ ገልታዕታ ይፅበዮ ከም ዘለዎ ስለ ዝፈልጥ ዋላ እውን ኣሜሪካ ምስ ኣተወ ቀልጢፉ ናይ ምምርዓው መደብ ስለ ዘይብሉ ኩሉ ሙሉ ኣብ ግምት እትኡ ግዜያን ዕድሜያን ክሰርቀላ ስለ ዘይደለ ሂወታ ክትመርሕ እዩ ዝመረፀ። ሻንጣኣ ክተፈትሽ ክትዳሎ ስለ ዘለዋ ብሕዙን ልቢ ደም እንዳነበዐት ደጋጊማ ምእጉርቱ ስኢማ ክሳብ ካብ ቅድሚኦም ትስወር ንድሕሪት ግልፅ እንዳበለት ንውሽጢ ኣተወት። ንገዛ ምስ ተመልሰ ህልምንም ኮነ እቲ ካንሸሎ ገለ ከም ተፃዕኖ ክብድድ በሎ እዚ ኩሉ ዓመታት ከምዘይ ተቐመጠሉ ክፅልኦ ጀመረ። ንሳብ ወገና ኤሮጳ ምስ ኣተወት ኣብታ ዝኣተወትላ ሃገር መቕማጥ ገዲፋ ናብ ጎረቤት ሃገር ከይዳ ይዳሓበት። ቅድሚኡ ግና በጃኻ ካብ ሰለጠ ክሰልጥ ሰብኣይ ኢለ ከመዝግበካ እንተበለቶካ ዘረብኦ ሓንቲ ናብ ኣሜሪካ ከይደ ነብሰይ ኮይነ ቀልጢፈነቶም እንታይ ክብሉ ንኣሕዋተይ ደፊኖም ንኣሜሪካ ንምእታው ዝፅዕሩ ስድራ ይኹን ኣዝማሪንኦም መኻሓዚ ስለዚ ናብኡ ገፀይ ኣይመፅን ኢሉ ስለ ዘቕበፃ ከም ሰብኣ ከተመዝግቦ ኣይከኣለትን። እዚ ከምዚ ከሎ እቲ እንኮ ተሪፉ ዝነበረ መዳዓስቱ ወዲ ገዛውቱ ናብ ሊብያ ተበገሰ። ኣቕሉ ፀቦ ብፅምዋ ተበልዐ ኩሉ ምሉ ተደራርቦ ገጽ ዓዲኡ ክርኢ ብሃገ ናፍቆት ክብርትኦ ጀመረ። የግዳስ ዝተፀመመ ኣብ ዕላም ውፃንአ መወዳእትኡ ኣስፋ ዓቕሉ ክረክብ ግድን እቲ ንመወዳእታ ግዜ ዘፋኑ ወዲ ገዛውቱ ኣብ ሊብያ ክንደይ መከራሪኡ ኤሮጳ ኣብ ዝኣተወሉ ታሽዓይ ወርሑ ንሱ መንገዲ ናብ ኣሜሪካ ተበገስ ኮነ። ናይ 15 ዓመት ፅንሖት ሱዳን ዛዚሙ እንተስ ንሱዳን ደጊሙ ክምለሳ እንተስ ንሓዋሩ ክፍለያ ሽኩራን ሱዳን ካርቱም ኢሉ ብብራዚል ጀሚሩ ክንደይ በረካታት ተጓዒዙ እንዳበለ ናብ ኣሜሪካ ደበኽ ዝበለ ፈለቱ ኩሎም ገረሞም ጽንዓቱ የማን ጸጋም ከበለ ፈጣሪ ተሓዊሱ ምብጽሑ ንኩሎም እፎይታ ኮነ። እቲ ቀንዲ ዘሐጉስ ኣሜሪካ ምእታዊ ኣይኮነን እምበርከ ኣሜሪካ እንተተባሃለ ንንፉዓት እምበር ንሰናፋት ቦታ ስለ ዘይብላ ምክንያቱም ናብራ ቀሊል ስለ ዘይኮነ የግዳስ ክርስዕ ዘይብል ሓደ ዓብዪ ኣገዳስ ነገር ተሎ መርኣያ ሰብዕነት ኣብ ዕላማኻ ምጽናዕ ንሱ ብዘይቀል ዓለም ናይዚ ዓብዪ ኣብነት ምስኮነ ኣብ ኣሜሪካ እቲ ክሓልፎ ዝግብኦ መስራሓት ሓሊፉ ምስ ሰቡ ተጸንበረ። ድሓኒአት እውን ዘስደዶ ዕላማ ንክሰክር ንክዝሙ ፈቐዶ ባራት እንዳኸደ ሽሻ ክስሕብ ክጣልዓ ስለ ዘይነበረ ዘስደዶ ዕላማ በግቡእ ፈሊጡ ህይወቱ ኣብ ውሽጢ 2 ዓመት ዘይትመልአ ግዜ
ናብዝ ናብተን ኢሉ መስመር ኣትሓዛ ምናልባት ኣብ ኤሮጳ ተቐሚጦም ኣብ ውሽጢ 5 ዓመት ዋልሓድ ቁም ነገር ዘይገበሩ ሰባት ክህልዩ ይኽእሉ እዮም። ንስናቱ ኣረኣይካ የግዳስ ኩሉ ግዜ ዝዳሃርካዩ ዝመስለካ እምበር ብናትካ መዕቀኒ ሰዓት ተጓዓዝ እንተኾንካ ይንዋሕ ይሕፀር ክትዕወት ምዃንካ ፍሉጥ እዩ። ንሳቦ ገና ንኸትከስሮ ዝከኣላ እንተፀዓረት የግዳስ ብዙኹን ተስፋ ስለዘይሃባ ናብራኣ ክትገብር ዝጀመረት ደጋጊሙ ዝበላ ነገር እንተሎ መፍቃር የፍቅረክ እንዴ ግና ዝግበር የለን። ብሕጂ ኣነ ላዕልን ታሕትን ክብል ዕድሜኽ ግዜኽን ከይሰርቀልኪ ስለቲ ዝገበርክለይ ሓልዮት ብልቤ መስግነኪ ንሓዋሩ ሰላምን ቅሳነት ይምንልኪ ብምባል ህይወቱ ከመይ ገይሩ ቀልጢፉ ክቕየር ከም ዘለዎ እንዳሰላሰለ ናብራ ኣሜሪክኡ ዝቐፀለ ንሎሚ ኣንቲ ጊዜ ዝመጻኹ ነዚ ይመስል ነይሩ። ብካልእ ትሕዝቶ ወይ ከዓ ፍቕሪ ኣብ ጀርመን ትብል መበል 11 ክፋል ረቡዕ ምሸት ክሳብ ንራኸብ ኣብ ዘለኹሙ ሰላም እንተአና ንምንልኩም ሰሰናዩ